ደኣ። እዞም ካብ ወጻኢ ዝመጹ ከ ከመይ እዮም ትብሉ ብዛ ዓዲ? ካብ ወጻኢ ዝመጹ እንተኾይኖም? ኦኬ። ኣብዛ ዲ መጺና ኣለና፣ ማራ ናይ ኤርትራ ዌዘር ፈትየዮ። ኣብዛ ዲ ማራ ደስ ይብለካ። I like the Eritrean weather in Sweden, very, very cold. And I like the Eritrean weather. And take a big jacket in Sweden. I like the Eritrean weather. ሳዋ ከይድና ነርና። In Sawa, many people go buy t-shirts. Oh my God. እዘን ኣናእሽቱ ዋልድ ምጽእ ብላ ምሽ? እሰን ከዓኒ ኣንታ ኮፍ ዘብለና ሰብ የለን። ክመፁ ከለዉ ብፍላይ መንበር ገለ እናደለዩ እንድዮም ዝመፁ። ሕጂ ሓንካሳት ብፍላይ እንተኾይኖም ከምዚ እንዳበሉ እዮም ዝመፁ። ያ ኣላ። ደሓር ሓንቲ ዓይኖም ስርዕ ምሽ ኣብልዋ። ደኸመለይ፣ ደኸመለይ፣ ደኸመለይ። ኣይፋልኩምን ደኣ፣ እግዚኣብሔር ነቶም ደለና ኣብ ምድሪ ዓለም ጸሎት ግበሩ ደኣ እምበር፣ ንዝኸደስ ናይትብከዩ። ብላዕሊ የጸብቐልኩም ኢልኩም መሪቕኩም ኣፋኑ ወይ ዝበለ። ንሕና እንተ ረኺና ነቲ ሰብ ኣይንመልሶን ኢና። እዞም ካብ ወጻኢ ዝመጹ ናዲ ከደ ነረ፣ ኣባሓጎይን ኣዳባይን ረአዮም፣ ጸለዮም። ኣሊጎም። ኣሊጎም። ኣብዛ ዲ ዳኒ፣ ኣነ ማራ ፈትየ ዛደኩም። እቲ weather, even at lunch time the sun is strong. My God. Oh my goodness. ኣብዛ ዲ ብጣዕሚ ደስ ይብለካ። ኣነ ፈትየ ናደይ። ስለምንታይ ፈቲኻዮ? My country is Eritrea. ኣብኡ ዶንኪ ርኤ፣ ኣድኪ ቪላጅ ከይደ ነይረ። And I live 3 days in the village. And ኣብ ኣዲ ከይድና ነርና። ጠመን ርኤ። ጠመን ድዩ እንታይ ይበሃል? ጠመን? ተመን። ተመን? ተመን። ኦኬ፣ ኣብኡ ከይድና ነይረ። And ኣብኡ ዶንኪ ኣድጊ ርኤ። ኣድጊ ርኤ። I am very happy. And again and again, thanks my father. And my father is taking me from Sweden. And I'm very happy. Next time I come, I live 2 months in Eritrea. Now I came for 1 month. Oh, when can leave? I live in Eritrea. Yeah. In the Trabolo. Trabolo. Trabolo, where? ናዲ ከደ ነረ፣ ኣባሓጎይን ኣዳባይን ረአዮም፣ ጸለዮም። ኣሊጎም። ኣሊጎም። Yeah. ኣብዛ ዲ ዳኒ፣ ኣነ ማራ ፈትየ ዛደኩም። እቲ weather, even at lunch time the sun is strong. My God. Oh my goodness. ኣብዛ ዲ ብጣዕሚ ደስ ይብለካ። ኣነ ፈትየ ናደይ። ስለምንታይ ፈቲኻዮ? My country is Eritrea. ኣብኡ ዶንኪ ርኤ፣ ኣድኪ ቪላጅ ከይደ ነይረ። And I live 3 days in the village. And ኣብ ኣዲ ከይድና ነርና። ጠመን ርኤ። ጠመን ድዩ እንታይ ይበሃል? ጠመን? ተመን። ተመን? ተመን። ኦኬ፣ ኣብኡ ከይድና ነይረ። And ኣብኡ ዶንኪ ኣድጊ ርኤ። ኣድጊ ርኤ። I am very happy. And again and again, thanks my father. And my father is taking me from Sweden. And I'm very happy. Next time I come, I live 2 months in Eritrea. Now I came for 1 month. Oh, when can leave? I live in Eritrea. Yeah. In the Trabolo. Trabolo. Trabolo, where? እዘን ኣናእሽቱ ዋልድ ምጽእ ብላ ምሽ? እሰን ከዓኒ ኣንታ ኮፍ ዘብለና ሰብ የለን። ክመፁ ከለዉ ብፍላይ መንበር ገለ እናደለዩ እንድዮም ዝመፁ። ሕጂ ሓንካሳት ብፍላይ እንተኾይኖም ከምዚ እንዳበሉ እዮም ዝመፁ። ያ ኣላ። ደሓር ሓንቲ ዓይኖም ስርዕ ምሽ ኣብልዋ። ደኸመለይ፣ ደኸመለይ፣ ደኸመለይ። ኣይፋልኩም እንዳ እግዚኣብሔር ነቶም ደለና ኣብ ምድሪ ዓለም ጸሎት ግበሩ ደኣ እምበር ንዝኸደስ ናይትብከዩ። ብላዕሊ የጸብቐልኩም ኢልኩም መሪቕኩም ኣፋኑ ወይ ዝበለ። ንሕና እንተ በኸና ነቲ ሰብ ኣይንመልሶን ኢና። እዞም ካብ ወጻኢ ዝመጹ ደኣ፣ እዞም ካብ ወጻኢ ዝመጹ ከ ከመይ እዮም ዝብሉ ብዛ ዓዲ? ካብ ወጻኢ ዝመጹ እንተኾይኖም፣ ኣብዛ ዲ መጺና ኣለና፣ ነና ማራ ናይ ኤርትራ ዌዘር ፈትያዮ። ኣብዛ ዲ ማራ ደስ ይብለካ። I like the Eritrean weather in Sweden, very, very cold. And I like the Eritrean weather. And take a big jacket in Sweden. I like the Eritrean weather. ሳዋ ከይና ነና። In Sawa, many people go buy T-shirts. Oh my God. ኣይሓልፈሉ። ከም ሃገረይ፣ ካብ መንደይ ቀይሕ እየ ዘብራቕርቕ። ኤይ፣ ኤይ። ኒኻ ደፋር። ብቐይሑ እንዲኻ ክትወዳደር ደሊኻ? ኣታ ኒግር። ናይኻ እኒኦ ተፈጥሮስ መን ፈጠሮ? ቁስርያ ተኸስተ። I am happy. ቦብ ማርሌ ትፈልጦ? ቦብ ማርሌ ኒግር እዩ። ጸጉርኻ፣ ጸጉራ ይበጽሕ ይመስለካ? ኣብዚ እቲ ይበጽሕ። ኣብዚ ዘው ኢሉሲ ኣብዚ እቲ እዩ ዝበጽሕ። ጓል ድዩ ወዲ? ደንቆሮ ወዲባ። ራስታፋራ እኮ እዩ። ዋ፣ ራስታፋራ ትፈልጥ? ደርፊ ከዓ እኒኣቶ እያ። ትገርም ደርፊ ኣላቶ። ብጣዕሚ ትገርም ማለት እዩ። ከመይ ደርፋ መሲልካ? ከምፀልካ እየ። ዱሙ ወሪ ኣባዊቲ ጸጉሩ ከምዚ እዩ። ዲሉ ኣታ ወዲ ኣጓላት ማለት ፈንቲተን እየን ብኡ። ዱሙ ወሪ ኣባዊቲ፣ I'm happy everything. ዱሙ እዚ፣ እዚ። ወይ። እንታይ ማለት እዩ? ሃፒ ይኹን ማለት ሃፒ፣ ሃፒ ማለት ኣይትጨናነቕ፣ ተሓጎስ፣ ደስ ይበልካ፣ ፍትሕ በል፣ ተዝናነ። ናይ ዓለም ተዝናነ ማለት እዩ። ርእየ ኣብ ዝኾነ ቲክቶክ እናሓለፍኩ ማለት እዩ። ኣብኡ እኒኦ ትርጉም ኣብ፣ ኣዮ፣ ኖ፣ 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 ኣብ እንትን፣ ኣብ ዲሽክነሪ፣ ኣብ ዲሽክነሪ እያ። ዋ። ትርጉማ። ጽቡቕ እዩ፣ ጽቡቕ እዩ። ከይተጨናነቕካ ምንባር ተተኻኢሉስ ጽቡቕ እዩ። እኒኦ ዶ ብህይወት ደራፊ? ናብራ ከቢድዎ ሞይቱ እያ። ምጭናቕ ከይሓሸ ኣይተርፍን ማለት እዩ። ኣታ ናብራ ከጽንተና ኢሉ ኣታ። ኣታ ከጽንተና ኢሉ ናብራ ዝበሃል። ርኢኻያ ዶ እዛ ምሳይ ናብ ጉዕ ትነበረት ሰበይቲ? እወ፣ እዛ ብድሕሪ ለምለም ትመጽእ ውሽማኻ እንድያ። ዋ፣ ኣታ ሰብኣይ? ችድ! ዋ፣ ንሕና ሓንቲ ስኢናስ፣ እስኻ ክልተ ኣንስቲ። ዋ፣ ኣታ ዘይነበረ ይተውግዕ። ዋይ፣ እታ ውሽማኻ እያ፣ ውሽማኻ እያ፣ ፈልጣ እያ፣ ውሽማኻ እያ። ውሽማ እያ፣ ፈልጣ እያ። ኣታ ዓቕሚ ደኣ ስኢነ እምበ፣ ተወሽመ ተዘቕምጣስ ተጽድቐኒ እያ ነይራ እዛ ሰበይቲ። ዋይ፣ ዋይ፣ ምስክነይቲ። እንታይ ድዩ? እንታይ ድያ ኮይና ብስሩ? በይዛዋ፣ ንሳ እንቲ ነብሳን፣ ንሳ እንቲ መልክዓን ድውል ኢላ በቃ ኣብ ጸገም ወዲቓ በይዛዋ፣ ምስክነይቲ። ተሕዝነካ። ዋይ፣ ኣታ ነጅስ፣ መን ይብልካ ወደይ፣ እስኻ ብሰብ ትሓዝን? ኣብ ዓለም ሙሉእ ከማኻ ዘሕዝን ኣሎ? ዓለም ብዓለማ እኮ ኢኻ ተሕዝን ዘብራቑርኽ። ኣሕዚንካ፣ ኣሕዚንካ እባ ንቐብሪ ዝኸውን ንብዓት ኣስእንካና።